ብ15 ጥሪ ካብ ናቕፋ ዝተበገሰት ሽግ ናጽነት ኣብ ዞባታት ሰሜናውን ደቡባውን ቀይሕ ባሕሪ 1355 ኪሎ ሜትር ዝሸፈነ ጉዕዞ ዛዚማ ዞባ ደቡብ ኣትያ ኣላ። ንዝተኻየደ ናይ ምቕባላ ስነ ስርዓት ኣመልኪቶም ወከልቲ ኤሪና ፊልሞን ትካቦን ዘርኣይ ብርሃንን ዘዳለውዎ ጸብጻብ ገብረ መስቀል ገብረ እግዚኣብሔር ከቕርቦ እዩ። I will be back, the sun will clear, and I am so, so close, so near. I will be back, the sun will clear, and I am so, so close, so near. Take me back to Nakfa. Oh, take me back to Nakfa. Take me back. ሽግ ብሩራዊ ኢዮቤልዩ ናጽነት ካብ 5 ለካቲት ኣብ ዞባ ደቡባዊ ቀይሕ ባሕሪ ከተካይዶ ዝቐነየት ጉዕዞ ዛዚማ ብ22 ለካቲት ንዞባ ደቡብ ተረኪባ። ኣብ ደምሒና ኣብ ዝተኻየደ ስነ ስርዓት ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ብኣዘዝቲ ሰራዊትን ካልኦት ሰበ ስልጣንን ተሰንዩ ነታ ሽግ ካብ ዞባ ደቡባዊ ቀይሕ ባሕሪ ድሕሪ ምርካቡ ኣብ ትምህርትን መንእሰያትን ዝግበር ዘሎ ወፍሪ ዝውክል ጋዋን ዝተኸድነት መንእሰይ ኣብቲ ቦታ ንዝተተኽለት ዓባይ ሽግ ብምውላዕ ምጅማር ጉዕዞ ሽግ ናጽነት ኣብቲ ዞባ ተበሲሩ። ኣቶ ኤፍሬም ኣብቲ ኣጋጣሚ ኣብ ዘስምዖ ቃል፣ እታ ሽግ ኪኖቲ ናጽነት ንምምጻእ ዝሓተተ ረዚን ዋጋ ብዝያዳ ስራሕ ሃገርና ንምህናጽ ቃልና ከነሐድስን ዓጸፋ ክንሰርሕን እተዘኻኽር ናይ ሓርነት ባና ምዃና ገሊጹ። ካብቲ መበገሲ ቃልስን ራህዋ ህዝቢ ኤርትራን ዘበገሰ ሳሕል ናቕፋ፣ ንጎቦታትን ጎላጉልን ኣጻምእን ዞባ ሰሜናዊ ቀይሕ ባሕርን ዞባ ደቡባዊ ቀይሕ ባሕርን ሽግ መብራህቲ ወሊዓ፣ ንጸልማት ናብ ብርሃን ቀይራ፣ ኣብ ዞባ ደቡብ ምብጽሓ፣ እንሆ ብዓጀባ ኣብዚ ታሪኻዊ ጽርግያ ደምሒና ንቕበላ ኣለና። ብድሕርዚ ሽግ ናጽነት ኣብ እዋን ብረታዊ ቃልሲ ቀንዲ መትኒ ዕጥቅን ስንቅን ድሕሪ መስመር ዝነበረ ኣሃዱታት ህዝባዊ ግንባር ዘገልግል ዝነበረ ከባቢ ደምሒና፣ ድሕሪ ናጽነት ድማ ትእምርቲ ናይ ምግባር ዓቕሚ ኤርትራዊ መንእሰይ ዝኾነ ጽርግያ ኤግላ ደምሒና፣ ከምኡውን ማእከል ቅርስን ታሪኽን ዝኾነ ከባቢታት ቆሓይቶ ረጊጻ ከተማ ዓዲ ቀይሕ ኣትያ። ህዝቢ ነታ ሽግ ካብ 6 ኪሎ ሜትር ተቐቢሉ ከተማ ዓዲ ቀይሕ ኣብ ዘእተወሉ፣ ኣባላት ሓይልታት ምክልኻል ብወተሃደራዊ ሰልፊ ተቐቢሎምዋ። ን25 ዓመታት ናጽነት ዝውክሉ 25 ተምሃሮ ኮሌጅ ጥበባትን ማሕበራዊ ስነ ፍልጠትን ድማ 25 ረጋቢት ንሰማይ ድሕሪ ምብራር ኣብ ኢዶም ንዝነበራ 25 ሽጋት ካብታ ኣብ ጉዕዞ ዘላ ሽግ ወሊዖም። ብ25 ለካቲት ካብ ንኡስ ዞባ ዓዲ ቀይሕ ናብ ንኡስ ዞባ ሰንዓፈ ዘምርሐት ሽግ ናጽነት ኣብ ከተማ ሰንዓፈን ካልእ ዝሓለፈቶ ከባቢታትን ምዕሩግ ኣቀባብላ እናተገብረላ፣ ወራር ወያነ ብሓያል መኸተ ህዝቢ ኤርትራ ተጸፊዑ ኣላሽ ዝበለሉን ዝተሓምሸሸሉን ቦታታት በጺሓ። ናይ ዝቕጽል ሰሙን ጉዕዞ ሽግ ናጽነት ናብ ጾሮና፣ ማይ ዓይኒ፣ ሓዲዳ፣ ማይ ሰራውን ሰገነይትን ኮይኑ 111.1 ኪሎ ሜትር ክትሽፍን እያ። ብ15 ጥሪ ካብ ናቕፋ ዝተበገሰት ሽግ ናጽነት ኣብ ዞባታት ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን 1355 ኪሎ ሜትር ተጓዒዛ። Back, the sun will clear, and I am so, so close, so near. I will be back, the sun will clear, and I am so, so close, so near. Take me back to Nakfa. Oh, take me back. ኣብ ዞባ ማእከል ኣገልግሎት ጥዕና ብምስፋሕ ሕማማት ንምቁጽጻርን ጥዕና ኣደን ዕሸልን ንምውሓስን ኣድማዒ ንጥፈታት ከም ዝተሰላሰለ ብ24 ለካቲት ኣብ ዝተኻየደ ገምጋም ስራሕ ጨንፈር ሚኒስትሪ ጥዕና እቲ ዞባ ተሓቢሮም። ሓላፊ እቲ ጨንፈር ዶክተር ተስፋይ ሰሎሞን ሕማም ዓሶ ኣብ ደረጃ ምጥፋእ ከም ዝበጽሐ ጠቒሱ፣ ኣብቶም ገኒኖም ዝረኣዩ ካልኦት ተመሓላለፍቲ ሕማማት እውን ርኡይ ለውጢ ከም ዝተመዝገበ ኣረዲኦም። ንሱ ወሲኹ፣ መደብ ከም ዝመርሖ ወፈራታት ጽሬት ብምትእትታው፣ ከባብያዊ ጥዕና ንምውሓስ ብዝተኻየደ ጻዕሪ፣ 92 ሚእታዊት ዓድታት ዞባ ማእከል ዓይኒ ምድሪ ብምስራሕ፣ ኣስታት 31,000 ስድራ ቤታት ተጠቀምቲ ከም ዝኾና ገሊጾም። ኣመሓዳሪ ዞባ ማእከል ሜጀር ጀነራል ረሞዳን ዑስማን ኣውልያ ኣብ ዘስምዖ ቃል፣ ጥዕና ሕብረተሰብ ንምውሓስ ሓበራዊ ጻዕርን ተበግሶን ወሳኒ ምዃኑ ብምጥቃስ፣ ብልጫታትካ ዓቂብካ ንዝያዳ ውጽኢት ምስራሕ ለበዋ ከም ዘየድልዮ ኣገንዚቦም። ሚኒስተር ጥዕና ኣሚና ኑር ሑሴን ብወገና፣ እቲ ሚኒስትሪ ዘካይዶ ዘሎ ጻዕሪ ክዕወት ኮማዊ ተሳትፎ መሰረታዊ ከም ዝኾነ ብምግላጽ፣ ኣብዚ ሒዝናዮ ዘለና ዓመት ኣድማዒ ስራሕ ንምዕማም ምስ መሻርኽቲ ብምውሃድ ከም ዝስራሕ ኣረጋጊጻ። ኣብ ዞባ ማእከል ኣርባዕተ ሆስፒታላት፣ ሸሞንተ ማእከል ጥዕና፣ 25 መደበራት ጥዕና፣ 45 ክሊኒካት ብድምር 82 ትካላት ጥዕና ኣለዋ። ሓደጋታት ተሽከርከርትን ኣብ ሰብን ንብረትን ዘውርዶ ዘሎ ዕንወትን ንምግታእ መራሕቲ መኻይን ሕግታት ትራፊክ ብምኽባር ጥዕና መኻይኖም ብምሕላውን ተራኦም ከዕዝዙ ኣዛዚ ፖሊስ ትራፊክ ዞባ ዓንሰባ ሜጀር ሃብተ ገብሩ ኣተሓሳሲቡ። ብ24 ለካቲት ምስ መራሕቲ ታክስን ናይ ገጠራት ኣውቶቡሳትን ኣብ ከተማ ከረን ኣብ ዝገበሮ ርክብ ሜጀር ሃብተ፣ ጥዕና መኻይን ዘይምርግጋጽ፣ ጽበትን ምብልሻውን መስመራት፣ ምልክታት ትራፊክ ዘይምኽባር፣ መስተ ሰቲኻ ምምራሕን ካልእን ካብ ቀንዲ ጠንቅታት ሓደጋታት ከም ዝኾነ ኣብሪሁ። ንሱ ወሲኹ፣ ኣብ መስመራት ከረን ሓጋዝን ከረን ዒላ በርዕድን ከምኡውን ኣብ ውሽጢ ከተማ ዘገልግላ ታክስታት ልዕሊ ዓቕመን ክጽዕናን ብፍጥነት ክጓዓዛን ልሙድ ተርእዮ እናኾነ ይመጽእ ብምህላው፣ ወነንተን መራሕተን ጥንቃቐ ከዘውትሩን ብሓላፍነት ክመርሑን ጸዊዑ። ኣብ ዝሓለፈ ዓመት ኣብ ዞባ ዓንሰባ ብዘጋጠመ ሓደጋታት ተሽከርከርቲ ሸውዓተ ሰባት ክሞቱ እንከለዉ፣ ልዕሊ 250 ከም ዝቖሰሉ፣ ኣብ ንብረት ዝወረደ ዕንወት ድማ ልዕሊ 5.5 ሚልዮን ናቕፋ ከም ዝግመት ዝሓበረ ሜጀር ሃብተ፣ ወነንቲ መኻይን ናብ ልምድን ምልከትን መራሕቲ መኻይኖም ግቡእ ምክትታል ክገብሩ ተላብዩ። መራሕቲ መኻይን ኣብ ዝሃብዎ ርእይቶ፣ ኣብ ከተማ ከረን ሰለስተ ዝእግረን ዓረብያታት ብዘለወን ብዝሒ ጠንቂ ሓደጋታት ይኾና ስለ ዘለዋ መቆጻጸሪ ክግበረለን፣ ኣብ ጥንቁላሓስ ናይ ሓበሬታ መስትያት ክትከል፣ ኣብ መስመር ከረን ሓጋዝ ተባላሾም ዘለዉ ድልድላት ግቡእ ምትዕርራይ ክግበረሎም፣ ምልክታት ትራፊክ ኣብ ጽርግያ ክሕንጸጽ ዝብሉን ካልኦት ርእይቶታትን ኣቕሪቦም። ንነዊሕ ግዜ ተባላሽዩን ዓንዩን ዝጸንሐ ጽርግያ ዓመጺ ኣብ ማሕበራዊ ቁጠባዊ ህይወት ነበርቲ ዕንቅፋት ኮይኑ እዩ ጸኒሑ። ኣብዚ ግዜ እዚ ግን ብህዝባዊ ወፈራ ይጽገን ስለ ዘሎ መሰረታዊ ፍታሕ ከምጽእ ትጽቢት ይግበር። ብርሃነ ዓንደ መስቀል ጸብጻብ ኣለዎ። ተቐማጦ ዓመጺ ንኡስ ዞባ በሪኽ ካብ ቀንዲ መስመር ኣስመራ ከረን ናብ ዓዶም ዘእቱ 3 ኪሎ ሜተር ናይ ሓመድ ጽርግያ ንምጽጋን ብ24 ለካቲት ህዝባዊ ወፈራ ኣካይዶም። እቲ ብደገፍ ማሽነሪ ዝጽገን ዘሎ ጽርግያ 8 ሜትሮ ጎኑ ግፍሒ ዘለዎ ኮይኑ፣ ምሉእ ብምሉእ ክሳብ ዝዛዘም ኣስታት 3 ሚልዮን ናቕፋ ወጻኢ ክግበረሉ ምዃኑ ኣመሓዳሪ እቲ ምምሕዳር ከባቢ ኣቶ ቀለታ ወልደስላሴ ሓቢሩ። ነበርትን ተወለድትን ኣብ ምዕዋት እቲ ስራሕ ዕዙዝ ተሳትፎ ከም ዝገበሩ ዝጠቐሰ ኣወሃሃዲ መደባት ልምዓት ዓዲ ኣቶ መንግስቲ ዘካርያስ ድማ፣ ምጽጋን እቲ ጽርግያ ንሕሙማት ብኣጋ ናብ ትካል ጥዕና ንምብጻሕ፣ ከምኡ እውን ፍርያት ጀራዲን እቲ ከባቢ ናብ ተጠቀምቲ ንምብጻሕ ልዑል ኣስተዋጽኦ ከም ዝህልዎ ኣብሪሁ። ናይ ብሓቂ ጻዕራም እዩ። ብጉልበቱ፣ ብንዋቱ፣ ፍራዝኡ፣ ብገለ እናገበረ፣ ብሓሳቡ እናቐረጸ ብጣዕሚ ጽቡቕ ተሳትፎ እዩ ዘለዎ እዚ ህዝቢ። ሰብኣዩ፣ ሰበይቱ፣ ኩሉ። ነብሰ ጾር ይኹና፣ ሕሙም ይኹን፣ እቲ ኣትክልቲ ኣብዚ ከባቢ ዝፈሪ ብእዋኑ ቀልጢፉ ክበጽሕ ይኽእል እዩ ንከተማ። ጸሓይ ከይሃረሞ እውን ብደይ ምግናን ንግሆ ሰዓት 6 ኣብ ኣስመራ ኣትዩ ኣሎ። ሕጂ ብእዋኑ ነቲ ህዝቢ እበጽሕ ኣሎ። እዚ ዓቢ ምቅላል ገይሩ እየ ዝብሎ ኣነ። ደቂ ዓዲ ኣብ ዝሃብዎ ርእይቶ፣ ብዓቕሞም ኣብ ከባቢኦም ንዝሰላሰል መደባት ልምዓት ንምዕዋት ውዳቤታቶም ኣሐይሎም ከም ዝሰርሑ ብምግላጽ፣ ጀሚሮምዎ ንዘለዉ ምጽጋን ጽርግያ ክሳብ ዝዛዘም ተሳትፎኦም ከም ዘበርኹ ኣረዲኦም። ጽርግያ እዚ ኸኣ ተሰሪሑ ክሪኦ ከለኹ፣ ሓደ ነገር ነቲ ዓዲ፣ ነቲ ሃገር ዝኾነ ይኹን ኣብነት ክኸውን ዝብል ዕላማ እዩ ዘለና ኣነ። እዚ ህዝቢ እዚ፣ እዚ ዓዲ እዚ ብኸምዚ ዓይነት ስራሕ ገይሩ እዩ ሰሪሕዎ ነዚ ቦታ እዚ። ነዚኣ ቦታ እዚኣ ብፍላይ ኣብዚ ማካይን ተሸኺለን ሓድራ ይውዕላ ነይረን እየን። ጽርግያና ተጸሪጉ፣ ምስዞም ብሩኻት ደቅና ዓጽሞም ኣፍሲሶም፣ ደሞም ከስኪሶም ዘምጽኡልና ናጽነት፣ ኢድ ንእግርን ኮይና ከኣ፣ ሕጂ ኣልሓምዱሊላህ፣ ከምቲ ኢድ ንእግርን ኮይና ዝሰራሕናዮ ከኣ ኣብዚ በጺሕና። ጽቡቕ ጽርግያ ዓድና ርኢና። ሕጂ ከኣ ንመንግስትና ሒዝና፣ እዚ ቀዳማይ ደረጃ ርኢና ኣለና፣ ካልኣይ ደረጃ ከኣ ኣብቲ ጽቡቕ ክንበጽሕ ከኣ ተስፋ ንገብር። ዓብይን ንእሽተይን ብሓባራዊ ኣሰራርሓ ኮይኑ፣ እቲ ጥሙር ዝኾነ ኣሰራርሓ ከኣ ከም ዝርእይዎ ዕዉት ስራሕ ርኢና ማለት እዩ። ንኹሉ ዘዕግብን፣ ንዓድና ከኣ ጥጡሕ ዝኾነ መገዲ ኦሬዲ እንሀለ ይረአ ኣሎ ማለት እዩ። ብዝኾነ እዚ ሕጉስ እዩ፣ ዋላ እቲ መንእሰይ ከኣ ብንስሕና ይሰርሕ ኣሎ ብዚ። ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ኣብ ዝሃበቶ ርእይቶ፣ እቲ ብተበግሶ ደቂ ዓዲ ዝሰላሰል ዘሎ ልምዓታዊ ስራሕ ኣብቲ ከባቢ ንዘለዋ ዓድታት ኣብነት ብምዃኑ፣ ምምሕዳር እቲ ንኡስ ዞባ ኣድላዪ ምትሕብባር ከም ዝገብረሎም ኣረጋጊጻ። ልዕሊ 380 ነበርቲ ዘለውዋ ዓመጺ ካብ ኣስመራ 16 ኪሎ ሜተር ንሸነኽ ምዕራብ ርሒቓ ትርከብ።